እወ ባርከይ፣ ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ እውን ከም መለሳ ክኸውን ብዛዕባ ብፎብያ ዝሳቐዩ ናይ ዓለምና ፍሉጣትን ህቡባትን ሰባት ገለ ክንብል ኢና። ሰናይ ምክትታል። ፎብያ ኣብ ሓደ ፍሉይ ነገር ጥራይ ዘጋጥም ምሒር ፍርሒ ወይ ራዕዲ ምዃኑ ይፍለጥ። በዚ ሕማም ዝተጠቕዐ ሰብ ድማ ካብቲ ዘፍርሆ ወይ ዘርዕዶ ፍሉይ ኩነት ንኽወጽእ ሓያል ጻዕርን ምክትታል ክኢላታትን የድልዮ። ከምዚ ዝዓይነቱ ፍርሒ ብዙሕ እኳ እንተኾነ፣ ኣብ ገለ ግን ሳዕቤኑ ኣሰካፊ እዩ። ንኣብነት፣ ናይ ደም ፍርሒ ዘለዎም ሰባት ክሳብ ናብ ሃለዋት ምጥፋእ ከብጽሖም ይኽእል። ዝተፈላለየ ዓይነት ፎብያ እኳ እንተሎ፣ ብዝያዳ ግን ውሱን ዓይነት ፎብያን ማሕበራዊ ፎብያን፣ ማለት ስፐሲፊክ ፎብያ ኤንድ ሶሻል ፎብያ፣ ከምኡውን ኣግሮፎብያ ተባሂሎም ይፈላለዩ። ኣብቲ ስፐሲፊክ ፎብያ፣ ማለት ውሱን ወይ ፍሉጥ ዓይነት ፎብያ፣ ፍርሒ እንስሳታት ብዝያዳ ኣብ ተመንን ሳሬትን፣ ከባብያዊ ኩነታት፣ ደምን መጉዳእትን፣ ፍርሒ ብራኸን ካልእን ክጥቀሱ ይከኣል። ሶሻል ፎብያ ወይ ማሕበራዊ ፎብያ ዝበሃል ከኣ፣ ሰብ እንታይ ይብለኒ ይኸውን ወይ ከመይ ይሓስበኒ ይኸውን ካብ ዝብል ነብሰ ምትሓት ዝብገስ ፍርሒ እዩ። ኣግሮፎብያ። ኣግሮፎብያ ድማ ሓደ ሰብ ዝኾነ በዳሂ ኩነት ወይ ሓደጋ ምስ ዘጋጥሞ፣ ንቐጻሊ ካብ ከምዚ ዓይነት ኩነት ክውጻእ ኣይከኣልን እዩ ዝብል ጭንቀት ምስ ዝሓድሮ ዝምዕብል ፍርሂ እዩ። ኣግሮፎብያ ኣዝዩ ብዙሕን ዝተፈላለየን መበገሲ ክህልዎ ይኽእል እዩ። ገለ ሰባት ክወርደካ ዝኽእል ሕሜትን ብሰንኩ ዝስዕብ ሕፍረትን፣ ፍርሒ ብከላን ጀርምታትን ወዘተ ድማ ክጥቀሱ ይኽእሉ። ኣብ ሃገራት ምዕራብ ካብ 6 ክሳብ 8 ሚእታዊት፣ ኣብ ኣፍሪቃ፣ ኤሽያን ላቲን ኣሜሪካን ድማ ካብ 2 ክሳብ 4 ሚእታዊት ዝኾኑ ሰባት ብውሱን ወይ ፍሉይ ዓይነት ፎብያ ክጥቅዑ እንከለዉ፣ ብማሕበራዊ ፎብያ ዝጥቅዑ ድማ 7 ሚእታዊት፣ ኣብ ሕቡራት መንግስታት ኣሜሪካ ካብ 0.5 ክሳብ 2.5 ሚእታዊት ድማ ኣብ ካልኦት ክፋላት ዓለም ይርከቡ። ካብ መላእ ህዝቢ ዓለም እቶም 1.7 ሚእታዊት ብኣግሮፎብያ ዝተጠቕዑ እዮም። ካብ ደቂ ተባዕትዮ ንላዕሊ ድማ ደቂ ኣንስትዮ እየን በዚ ሕማም ዝያዳ ዝሳቐያ። ፎብያ ካብ ሰብ ናብ ሰብ ይፈላለ እዩ። ገለ ሰባት ቀልጢፎም ነቲ ፍርሒ ከወግድዎ እንከለዉ፣ ገለ ግን መሊሱ እናበኣሶም ናብ ፍጹም ራዕዲ ይኣትዉ። ዝበዝሑ ዝተጋነነ ፍርሒ ከም ዘለዎም ዝኣምኑ እኳ እንተኾኑ፣ ጠንቂ ናይቲ ፍርሒ ኣለልዮም ክብድህዎ ዝብገሱ ግን ውሑዳት ጥራይ እዮም። ምልክታት ፎብያ ብዙሓት እዮም። ከም ድንዛዘ፣ ሽንቲ ዘይምቁጽጻር፣ ቃንዛን ሕጽረት ምስትንፋስን ግን ብዝያዳ ይጥቀሱ። ዋላ እኳ ብደረጃ ሕክምናን ጥዕናዊ ኩነትን ዘይጥቀሱ እንተኾኑ፣ ካልኦት ዓይነት ፎብያ እውን ኣለዉ። ገለ ካብኣቶም ክንጠቅስ። ኮሞፎብያ። እዚ ኣሉታዊ ጽልዋ ዘለዎ ዓይነት ፎብያ ኣብ ስነ ቅመምን ቅመማትን ዝምዕብል ጉድለት እምነት እዩ። ዜኖፎብያ። እዚ ዓይነት ስምዒት ካብ ፍርሒ ጽልኢ ምባሉ ይቐልል። ኣብዚ እቲ ብዝያዳ ዝጥቀስ ጽልኢ ወጻእተኛታትን ኣጋይሽን እዩ። ሆሎፎብያ። እዚ ዓይነት ፎብያ ክትቆጻጸሮ ዘይትኽእል ከቢድ ፍርሒ ኣጽዋርን ተተኮስትን እዩ። እዚ ንምግላጹ ኣጸጋሚ ዝኾነ ረቂቕ ስምዒት ዓይነቱን ደረጅኡን እንዳይፈላለ ይኸውን እምበር፣ ዳርጋ ኣብ ኩላትና ዝረአ እዩ። እቲ ኣብ መብዛሕትና ደቂ ሰብ ዝኽሰት ፎብያ ፍርሒ ወይ ጽልኢ ሳሬት ክኸውን እንከሎ፣ ተራእዩን ተሰሚዑን ዘይፈልጥ ዝመስለና ካልእ ዓይነት ፎብያ እውን ኣሎ። ሰባት ክንስና ንኸማና ወዲ 9 ወርሒ ሰብ ምርኣይ እንጽየነሉ ወይ እንፈርሃሉ ፎብያ። እዚ ዓይነት ፎብያ ሶሾፎብያ ወይ ራዕዲ ሰባት ተባሂሉ ይጽዋዕ። እምበኣርከስ፣ ክቡራት ተኸታተልቲ ኤሪትሪያን ሚድያ ኔትወርክ፣ ከም መእተዊ ብዛዕባ ፎብያ እዚ ካብ በልና፣ ቀጺልና እምበኣር ብዛዕባ ገለ ብፎብያ ዝሳቐዩ ናይ ዓለምና ፍሉጣትን ህቡባትን ሰባት ኢና ከነዕልለኩም። ጆርጅ ዋሽንግተን፣ ታፓፎብያ፣ ፍርሒ ብህይወት እንከሎኻ ምቕባር። እቲ ፍርሒ ናብ ጥቕኡ እትቐርብ ዘይትመስለና፣ ብዙሓት ዓውደ ውጉኣት መሪሑ ዝተዓወተ ቀዳማይ ፕሬዚደንት ኣሜሪካ ጆርጅ ዋሽንግተን ናይ ስነ ስርዓት ሓመድ ድበ ፎብያ ነይርዎ። ካብዚ ዝተበገሰ ኣብ 1977 ንሞት ኣብ ዝጸዓረሉ ዝነበረ እዋን፣ ምናልባት ካብ ሞት ክበራበር ዝኽእል ግዲ መሲልዎ፣ ነቶም ከቢቦሞ ዝነበሩ ሰባት ምስ ሞተ ንኽልተ መዓልታት ከይቀበሩ ከጽንሕዎ ተላብዩ ነይሩ። እዚ ብታፌፎብያ ዝፍለጥ ራዕዲ ኣብቲ ጥይት ዝፈንፈነቶ ሓያል ወተሃደር ጆርጅ ዋሽንግተን ምግጣሙ ዘየገርም ኣይኮነን። እዚ ፍርሒ ኣብቶም ኣብ 16ን 17ን ክፍለ ዘመናት ዝነበሩ ነገስታት ይኹኑ ኣመሓደርቲ ንቡር ክስተት እዩ ዝነበረ። ውዲ ኣለን። ፓናፎብያ፣ ፍርሒ ኣብ ብዙሕ ነገራት። ናይዚ 74 ዓመት ዝዕድሚኡ ህቡብ ተዋሳኣይን ጸሓፊ ፊልምን ዝኾነ ውዲ ኣለን ፍሉይ ዝገብሮ፣ ዳርጋ ንዝረኣዮ ነገር ናይ ምፍራህን ምጽያንን ስምዒት ስለ ዝሓደሮ እዩ። ገለ ካብቶም ህቡብ ስነ ጥበበኛ ውዲ ኣለን ዝፈርሆም ክንጠቅስ፣ ፍርሂ ብራኸ፣ ፍርሂ ሕጹር ቦታ፣ ፍርሂ እንስሳታት፣ ፍርሂ ሓሳኹ፣ ፍርሂ ደም፣ ጽልኢ ድሙቕ ሕብርታት፣ ፍርሂ መደየቢ፣ ኤሊቬተር፣ ጽልኢ ጠስምን ፍሉን እዮም። ክቱር መኣዛዊ መግብታት ዝፈቱ ውዲ፣ ባናና ቅድሚ ምጽማቑ ናይ ግድን ኣብ ሸውዓተ ክምቀል ኣለዎ። እንተ ደኣ ከይመቐልካ ኣብኣ እንከላ ክትጸምቋ ርእዩ እኳ፣ ብሰንኪ ፍርሒ ክሳብ ሃለዋቱ ዘጥፍእ እዩ ዝኸውን። ሪቻርድ ኒክሰን። መበል 34 ፕረዚደንት ሕቡራት መንግስታት ኣሜሪካ ሪቻርድ ኒክሰን እውን ክቱር ፍርሒ ሕክምና ከም ዝነበሮ ይንገር። ናብ ሕክምና እንተ ደኣ ከይዱ ብህይወት ኣይክምለስን እየ ኢሉ ይሓስብ ብምንባሩ ድማ ንሆስፒታል ዝወስዶ ሰብ ከም ቀዳማይ ጸላኢ እዩ ዝቖጽሮ ዝነበረ። መስደመም። ኣብ 1974 ብሕማም ምርጋእ ደም ኣብ ዝሓመመሉ እዋን ንሕክምናዊ ክንክን ናብቲ ኣብታ ሃገር ዝነበረ ምዕቡል ሆስፒታል ካብ ምኻድ ሓንጊዱ ምንባሩ ኸኣ ይሕበር። ሓካይሙ ብኣካል መጺኦም ብህይወት ክሰርር እንተ ደኣ ኮይኑ ግድን ናብቲ ሆስፒታል ክኸይድ ከም ዘለዎ እኳ እንተሓበርዎ፣ ንሱ ግን ኣበደን ኢሉ እዩ ቀቢጽዎም። ኣልፍረድ ሂቾክ፣ ኦቫፎብያ፣ ፍርሒ እንቃቕሖ። ፍሉጥ ደራስን ኣፍራይ ፊልምን ሆሊውድ ዝኾነ ኣልፍረድ ሂቾክ በታ ሳይኮ ኤንድ ቨርቲጎ እትብል ባዕሉ ዘፍረያ ፊልም እዩ ዝያዳ ዝዝከር። ኣልፍረድ ሂቾክ ኦቫፎብያ ዝበሃል ዓይነት ፍርሒ ናይ እንቃቕሖ እዩ ነይርዎ። እዛ ሙሉእ ህይወቱ እንቃቕሖ ፈውሲ ማሕላ እኳ ጥዒሙ ዘይፈልጥ ኣልፍረድ፣ ኣብ ከባቢኡ እውን እንተኾነ ሰብ እንቃቕሖ ክበልዕ ክርኢ ኣይደልን እዩ ዝነበረ። ሲግመንድ ፍሮድ። ክኢላ ስነ መትኒ ወይ ኒውሮሎጂስት ሲግመንድ ፍሮድ ብዙሓት ክልሰ ሓሳባት ንዓለም ዘበርከተ ሰብ እዩ። እዚ ህቡብ ስነ ፍልጠተኛ ምሒር ፍርሒ ጠበንጃታትን ዕምባባ ኣልቦ ኣታኽልትን ከም ዝነበሮ እዩ ዝሕበር። ሕራይ እቲ ፍርሒ ኣጽዋርስ ደለየ ምኾነ። እዞም ኩልና ክንርእዮምን ክንድህስሶምን እንብህጎም ዕምባባትከ እንታይ ኣቢሶም ይበሃሉ? ኦፕራ ዊንፍሬ፣ ፍርሒ ምሕያኽን ማስቲካን ዝነበራ። ኣብ እትነጥፈሉ ዓውዲ ተዓዋቲት ዝተፈላለዩ ሽልማት ዝኾነት ጸላም ኣሜሪካዊት ስነ ጥበበኛ ኦፕራ፣ ዓቐኑ ዝሓለፈ ጽልኢ ማስቲካ ምሕያኽ ኣለዋ እንተበልናኩምከ? ብፍላይቶም ካብ ኣፍኩም ማስቲካ ዘይትፈልዩ እንታይ ነጢብዋ ትብሉ ከም ዘለኹም ኣይንጠራጠርን። እዚ ክንሕይኾ እንውዕል ማስቲካ ግን ነዛ ብልእልቲ ቴሌቪዥን ቀትሪ ወይ ድማ The Queen of Daytime Television ብዝብል ቅጽል እትልለ ኦፕራ ሕማም ርእሲ ካብ ዘስዕቡላ ኣዝያ እትጸልኦም ንጥፈታት እዩ። ማስቲካ ምሕያኽ። ኦፕራ ነዚ ፍርሒ እዚ ከተማዕብል ዝኸኣለትሉ ምኽንያት ግን እንታይ እዩ? እወ፣ ኦፕራ ኣብ ግዜ ቁልዕነታ ዓባያ ተሓይኹ መቐረቱ ዝተወደአ ብዕሪር ናይ ምእካብ ልምዲ ስለ ዝነበራ እያ። ነዚ ፍርሒ ድማ ከተማዕብል ክኢላ። ካብዚ ዝተላዕለ ድማ ኣብ ትካላ ዝኾነ ይኹን ሰራሕተኛ ማስቲካ ክሕይኽ ኣይፍቀደሉን እዩ። ኣብቲ ተቕርቦ ምርኢት እውን ዝኾነ ተዓዛቢ ማስቲካ ከይሕይኽ ከም እተጠንቀቕ ይፍለጥ። ናታሊ ውድ፣ ፍርሒ ማይ ወይ ሃይድሮፎብያ ዝነበራ ህብብቲ ተዋሳኢት። ናታሊ ውድ በተን ሚራክል ኦን 34th ስትሪትን ዌስት ሳይድ ስቶሪን ዝብላ ህቡባት ፊልምታት እያ እትፍለጥ። ናታሊ ውድ እምበኣር ዓቐኑ ዝሓለፈ ፍርሒ ማይ እዩ ዘለዋ። ሽሕ እኳ እዚ ፍርሒ ብኸመይ ከም ዘማዕበለቶ ዘረድእ ንጹር ሓበሬታ እንተዘየልቦ፣ ኣብ ግዜ ቁልዕነታ ግን ተዋሳኢት ዝነበረት ወላዲታ ፊልም እናዓየየት እንከላ ካብ ድልድል ጸዲፋ ኣብ ትሕቲኣ ናብ ዝነበረ ማይ ዝጠሓለት እሞ፣ ህጻን ናታሊ ሓቂ መሲልዋ ኣብ ከቢድ ስንባደ ኣትያ ስለ ዝነበረት ክኸውን ከም ዝኽእል ይዝረብ። እቲ ዘገርም ድማ ናታሊ ውድ ካብዚ ናይ ማይ ራዕዲ ከይተገላገለት ብጃልባ ዑደት ኣብ ተካይደሉ ዝነበረት ኣጋጣሚ እያ ኣብ ቀላይ ጥሒላ ሞይታ። ካብ ዝፈርሀቶ ኣይተረፈትን። ቢሊ ቦብ ትሮቶን። እዚ ተዋሳኣይ፣ ዳይሬክተር፣ ጸሓፊ ፊልምን ሙዚቀኛን ዝኾነ ቢሊ ቦብ ትሮቶን ዝተፈላለዩ ፍርሕታት ከም ዝነበሮ ይንገር። ክሮሞፎብያ ዝተባህለ ፍርሒ ድሙቕ ሕብርታት ሓደ ካብቶም ዘሳቕይዎ ዝነበሩ ፍርህታት ክኸውን እንከሎ፣ ክትኣምኖ ብዘጸግም ከኣ ፍርሂ ናይ ቀደም ኣቕሑ ገዛ እውን ነይርዎ እዩ። ዝኾነ ኣቕሓ ገዛ ቅድሚ 1950ታት ዝተሰርሐ ምስ ዝኸውን፣ ቢሊ በዛ ጥቕኡ እውን ኣይሓልፍን። እዚ ናይ ቀደም ኣቕሑ ገዛ ፍርሂ ንቢሊ ብቁልዕነት እዩ ወሪርዎ። ሓደ እዋን ኣብ ሓደ ብናይ ቀደም ከብሕታት ዝወቀበ ቤት መግቢ እናተመገበ ዘስሕቕ ኣልባሳት ዝተኸድኑ ተዋሳእቲ ስለ ዘፍርሕዎ ነቲ ፎብያ ከም ዘማዕበሎ ይንገር። ኒኮላ ቴስላ ፍርሒ ጀርምታትን ስልማትን ዝነበሮ። ኒኮላ ቴስላ ሓደ ካብቶም ዓለምና ዘፍረየቶም መሃዝቲ እዩ። ዝያዳ ዝልለየሉ ኸኣ ኣብ ኤሌክትሮማግኔዚምን ኤሌክትሪሲቲን ዝገበሮ ኣበርክቶ እዩ። ተስላ ናይ ጀርምታት ምሒር ፍርሒ ዝነበሮ ኮይኑ፣ ክሳብ ምስ ሰብ ብኢዱ ሰላም ክበሃሃል እውን ይርዕድ ምንባሩ ይንገር። ብተወሳኺ ተስላ ጀርምታት ንምውጋድ ብዝተጋነነ መልክዕ ኣእዳዉ ይሕጸብ ከም ዝነበረ ይግለጽ። ኣብ ርእሲ እቲ ናይ ጀርምታት ፍርሑ፣ ፍርሒ ስልማት እውን ሓደ ካብቲ ዘሳቕዮ ዝነበረ እዩ። ብፍላይ ከኣ ብሉል ዝተሰለመ ናይ እዝኒ ኩትሻ ክርኢ ይደሊ ኣይነበረን። ሉል ሓደ ካብቶም ንፍርሑ ሰማይ ዝሰቕልዎ ነገራት ምዃኖም ድማ ይንገር። ካልእ ናይ ተስላ ፍሉይ ባህሪ እውን ኣሎ። ዝኾነ ዝመርጾ ነገር ሰለስተን ርባሕ ሰለስተን ጥራይ ምንባሩ እዩ። ኣብ መወዳእታ እንጠቕሶ ድማ ናፖልዮን ቦናፖርተ እዩ። ኣሊፎብያ ወይ ፍርሒ ደማሙ ከም ዝነበሮ ትፈልጡ ዶ? ናይ ፈረንሳ ሃጸይ ዝነበረ ናፖልዮን ቦናፖርተ ከም ዓቢ ተዋጋእን መራሕን እዩ ዝፍለጥ። እንተኾነ፣ እዚ ኣብ ኲናት መወዳድርቲ ዘይነበሮ መራሒ፣ ደማሙ ካብቶም ዘፍርሕዎ እንስሳታት እዮም። ድሙ ምስ ዝርኢ፣ ክሳብ ውሽጢ ኣዕጽምቱ እዩ ቅዝሕዝሕ ዝብል። ጠንቂ ወይ ምኽንያት ናይዚ እኳ ንጹር እንተዘይኮነ፣ ኣጠማምታ ድሙ ግን ብፍላይ ከም ዘርዕዶ ተመራመርቲ ታሪኽ ይገልጹ። ፍርሒ ደማሙ ግን ኣብ ናፖልዮን ጥራይ ዘይኮነ፣ ኣብ ካልኦት ህቡባት መራሕትን ተዋጋእትን እውን ከም ዝነበረ ይግለጽ። ንኣብነት፣ ሂትለር፣ ሙሶሊንን ጁልየስ ቄሳርን ካብቶም ብፍርሒ ደማሙ ዝሳቐዩ ዝነበሩ እዮም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ዘዳለናዮ ብፎብያ ካብ ዝሳቐዩ ናይ ዓለምና ፍሉጣት ህቡባት ሰባት ዝድህስስ ትሕዝቶ ፈጺምና ኣሎና። ሃናጺ ርእይቶታትኩም ኣይፈለየና። ክብረት ይሃብኩም። ሰላም። እወ ባርከይ፣ ዓርከይ።